ሚኒስትር ጉዳያት ወፃኢ አሜሪካ ኣብ ትግራይ ገበናት ምጽናት ዓሌት ተፈጺሙ ኢሉም በቲ ኣብ ትግራይ ዘሎ ኩነታት መጋዝ ሰብኣዊ መሰላትን ህልቂትን ከም ዝተኻየደን ይካየድ ከም ዘሎን እሙን መርትዖታት በፂሕና ኣሎ ኣፈ ጉባኤ ባይቶ ፌደሬሽን ኢትዮጵያ ነበር ወይዘሮ ኬርያ ኢብራሂም ካብ ማእሰርቲ ተፈቲሓ لما أنت نقول يتواعدوا بوليس فترة معندي أما تنتظرهم وحفر على فواعدوا تنتظرنا ትካል ስደተኛታት ዓለም ቁጽሪ ኣብ የመን ብዘጋጠመ ባርዕ ዝሞቱ ሰባት ዛጊድ ኣይፈለጥኩን ዋሉ ከምኡን ሓደ ላዕለዋይ ኢትዮጵያዊ ዲፕሎማት ካብ መዝነቱ ብገዛ ፈቃዱ ሙራዱ ዝምልከቱ ትሕሶታት ምስ ሓጸርቲ ዜናታት ሒዝናለና ሰናይ ምክትታል ሚኒስትር ጉዳያት ወፃኢ አሜሪካ አንቶኒ ብሊንከን ኣብ ትግራይ ኣብ ልዕሊ ህዝቢ ገበናት ምጽናት ዓሌት ከም ዝተፈጸመ ገሊጹ አንቶኒ ብሊንከን ትማሊ ኣብ ቅድሚ ኣባላት ቋሚ ኮሚቴ ጉዳያት ወፃኢ ባይቶ ተሃገር ቀሪቡ ምስክርነት ወብዛሃበሉ ዋንዩ ነዚ ዝበለ The situation in Tigray. በቲ ኣብ ትግራይ ዘሎ ኩነታት መጋዝ ሰብኣዊ መሰላትን ህልቂትን ከም ዝተኻየደን ይካየድ ከም ዘሎን እሙን መርትዖታት በፂሕና ኣሎ ምስ ቀዳማይ ሚኒስተር አብይ አሕመድ እውን ኣብ ዝተፈላለዩ ኩነታት ብቴሌፎን ተዘራሪብና ኣለና ከምኡውን ኣብቲ ዞባን ኣብቲ ኣህጉርን ምስ ዘለዉ ካልኦት መራሕቲ እውን ተዘራሪበ ነቲ አብይ አሕመድ ምስ ህወሓት ዘለዎ ፀገማት ኣመልኪቶም ዘለዎም ስክፍታ ኣካፊሎም እዮም ብሓፈሻ ኣብ ትግራይ ዘሎ ኩነታት ቅቡል ኣይኮነን ክቕየርካ ኣለዎ ስለዚ ኣብ ትግራይ ዘለዉ ሓገዝን ድሕነትን ዘድልዮም نتوم نخحلون حجز نخرخبون ناب تجراي سراحتنياتات رديئتن سبعة وحجزاتن كان أتولنا كمون منجستي إثيوبيا زاتو قالي تكبر مهلاو مرققات أقداسيو አንቶኒ ብሊንከን ቀድሚ ሒደት ሰሙናት ኣብ ትግራይ ግፍዒ ፍጽሙለው ዝበሎም ሓይልታት ኣምሓራን ወተሃደራት ኤርትራን ካብ ትኽልል ብህጹጽ ለቂቆም ክወጹ ምሕታቱ ዝዝከር ኮይኑ ሕዚ እውን ኣትሪሩ ተዛሪቡሎ መንግስቲ ኢትዮጵያ ነቲ ሚኒስትር ጉዳያት ወፃኢ አሜሪካ አንቶኒ ብሊንከን ቀዲሙ ዝሃቦ መግለጺ ምላሽ ኣብ ዝሃበሉ እቲ ኣብ ምዕራብ ትግራይ ግፍዒ ፍጽመለው ተባሂሎም ዝኽሰሱ ዘለው ፍሉይ ሓይልታት ኣምሓራ ይውጹ ምባሉ ብምቋም ብዛዕባ ወተሃደራት ኤርትራ ግን ኣብቲ ምላሽ ዝበሎ ነገር ኣይነበረን ቅድም ክብል ክልቲኦም መንግስታት ኤርትራን ኢትዮጵያን ወተሃደራት ኤርትራ ኣብ ትግራይ ኣትዮም ዝብል ክሲ ነጺጎም ጸኒሖም እዮም ሚኒስትር ጉዳያት ወፃኢ አሜሪካ አንቶኒ ብሊንከን ኣባላት ቋሚ ኮሚቴ ጉዳያት ወፃኢ ባይቶ አሜሪካ መብሪ ኣብ ዝሃበሉ ዋን ሃገሩ ናብ ኢትዮጵያ ዓቀብቲ ሰላም ናይ መልኣኽ መደብ እንተሃሊዋ እውን ሕቶ ቀሪቡሉ ነይሩ ዝስዕ ምላሽ ድማ ሂቡ At this point we have two other أبزنت بذكر تبدوتات اللونا أتحدى كم تفلتوا بتكلل حالتات إيرترالو أتخال أيك أب كاب جربت كلل أم حراون اعتقاد حالتات أتيوم اللو زيوم كابتي كلل تقليلهم قوة اللوم أب كندوم كالوت كم تحجي قبل عليه بتجراي زخون زلوا جسا سبعة ومسلات زي فتشمون أم معرب تجراي فتشم زلوا عليه متنات أتوزب بلو حالتات ما يدليو كمون أب تكلل نستفدت أما قفعيت حتى تنت كسفنا له زي شراوي متراي ما خجبر ندلي كابز حليفو تهاجر نقدمين نخدسجم ناي عرق مسرح مقبار كدليو The country can move forward. ሚኒስትር ጉዳያት ወፃኢ አሜሪካ አንቶኒ ብሊንከን ቀዳማይ ሚኒስትር አብይ አሕመድ ኣብ ልዕሊ ህወሓት ዘሎ ቅሬታ ርዱ እኳ እንተኾነ እቲ ኣብ ትግራይ ዝፍጸም ዘሎ ግን ቅቡል ኣይኮነን ኢሉ ቅድሞ ረሐቢሉ አንቶኒ ብሊንከን መንግስቲ ኢትዮጵያ ነቲ ኣብ ክልል ትግራይ ዝተፈጸመ ግሰት ሰብኣዊ መሰላት ዓለም ለኻዊ ምርመራ ክግበር ከፍቅድ ሓቲቱ ነይሩ እዩ መንግስቲ ኢትዮጵያ ግን ኩናት ትግራይ ውሽጣዊ ጉዳይ ብምዋል ነቲ ካብ አሜሪካ ዝቀረበሉ ክስ ምንጻጉ ይዝከር ሰብኣዊ ሓገዛት ንምግባር ዳርት ዝበሃል ጉጅለ አሜሪካ ናብ ትክልል ተዋፊሩ መጽናዕቲ ኣብ ምክያድ ከም ዘሎ ዝግለጽ ኮይኑ ትማሊ ድማ ብኣምባሳደር አሜሪካ ብኢትዮጵያ ዝምራሕ ልኡኽ ጉጅለ ናብ ርእሰ ከተማ ክልል ትግራይ ከተማ መቐለ በጺሕ ነይሩ እቲ ኣብ ትግራይ ራብዓይ ወርሒ ቁጽሩ ዘሎ ኣብ መንጎ ነትኽልል ዝመርሕ ዝነበረ ሕወሓትን ፌደራል መንግስትን ዘጓነፈ ጎንፂ ኣብቲ ክልል ብዙሕ ሰብኣዊ ቅልውላው ኣስዒቡ ከም ዘሎ ይዝረብ ውድብ ሕቡራት ሃገራት ኩሎም እቶም ተጻባእቲ ሓይልታት ብገበናት ኩናት ዝሕትት ተግባር ይፍጽሙ ከይህሉ ኣጠንቂቑ ነይሩ አፈ ጉባኤ ባይቶ ፌደሬሽን ኢትዮጵያ ነበር ወይዘሮ ኬርያ ኢብራሂም ካብ ማእሰርት ከም ዝተፈትሐት ፖሊስ ሎሚን ቤት ፍርድ ገሊጹ ፖሊስ ሎሚን ጎይን ቀዳማይ ደረጃ ቤት ፍርድ ፌደራል ደታ ምድብ መጋባያ ወይዘሮ ኬርያ በመሰረት ሕግ መቅጽዕ ገበን ኢትዮጵያ አንቀጽ 28 በዋሕስ ከም ዝተፈትሐት ሓቢሩ ዘሎ ቢቢሲ ዘዘራርቦ ሓደ ካብ ጠበቃታት ናይቶም ማእሰርት ዝርከቡ መራሕትን ነበራትን ሕወሓት ታደለ ገብረመድህን ነዘረጋጊጹልና ፖሊስ ሲቪል ለغومدا لما انت نقول يتواعدوا بوليس فتره معندي اما تنتظرهم وحتى قال تواعدوا تنكرنا نفسه بيفرضوا القرارات بمثل قرارات هاي حتى تخلي حالته له بوليس بوحات في الكعب الظهري وحتى قال العزيز سيتوا بيفرضوا
كما أسرت استفتحت أفقوباء بايتو فيدريشن إثيوبيا نبر ويزرو كيريا إبراهيم سراويت منجست إثيوبيا نختما مقالة دحر مقصارو إذا كم ذهبت تذكر كوينو ن أستات سلست وارحيا أب بيت ما أسرت صنيحام نسا بخبيت جبنات كامونغو استترترون قدم وارح تدليت بزبل أسماتهم كابز ترقحون حنتو كوان تنبرت كتفتح زخالت اللو مخنيات جن أي تحبرنا نيلو تبغى أي تتعدله كمان كجلدنا جري لن يا بوليس أصلا ينزل ساعة القطري كانش ممكن وقلت لهم بأنه مرة بيجي البوليس أنا وان ترى سكسر كان بخير قلتي أنا بزي مسارتي سو قدم هذا برجع أصلا أنا بدأت كعبي حتى ما كنت بحالي مشات دورين بالسفر على جواتات أنا جيت بدأت أحضر ورع وأنا كاتب الكتو أول صوت بدل قارئ ليريو زي كان فلت خبير وجاني لا مجرى لا عمونا بزي كويزرو كيريا كالوت بتمساسال جمنات تترتيرهم أبي ما أسرتي كابز نبروك في التحست والسنة لهم كم زلوا اتتبقى حبيرنا من اللي حتى بدأ سوى عدنا وزراء شريط الحفاظ حتى اللي جورج السروني خلت يوم ترى عمله ومقول بناي أمباسادور عطا ولد مجرد التعاون عنده رهان تسمى بيعتم بوحدس بسرعة شخص فلا عمله زم أبي مزجب كسي بعل أتو سبحات نجاب قدام كرز سنة كسوسات بوحس كفتح ستو السنة عقب حقي أبي زجبرو زلو متسراي أبي ما صرت خصنا حمز خل أخل مرداتا كم زير خبب مجلس مسل وحس كفك أدلهم من بيت فرد سلز حاتة مخانو تفليت له أبي تجراي وتهدر وجونس مستولع لعلوت مرحتك للو منجس تجراين ودب حواحات نزنبرو أبي كيد متاومي ذكر زغرب لهم كستاد دمان حواحات بالعلوانات ممرح قبل علي إز سمين سراويت مكلا خال متقعت بمفصام كحدت هاجر كمودما أولات بوليسن مكل خالن معقات زبليوم BBC ትግርኛ ተከታተሉ ለኹም ናብ ሓፀር ዜናታት ሰጊርና ለና ሓደ ካብ ልዓሎት መራሕቲ ሕወሓት ዝኾነ ኣቶ ጌታቸው ረዳ ሓይልታቱ ቃልሶም ክቕጽሉ ምዃኖም ኣፍሊጡ ንሱ ኣብ ትዊተር ዘውፅኦ መግለጺ ዋላ እኳ ሰላም ንምምጻእ ምስ ዓለም ለኻን ትካላት ክሰርሕ ድልዋት እንተኾኑ ህዝቢ ትግራይ ካብ ጎበጣ ነጻ ክሳብ ዝወፅእ ክዋግኡ እዮም ኢሉ ሰብኣዊ ረድኤት ናብ ትኽልል ክበጽሕ ከም ዝድግፉን እንተኾነ ግን ኣድላይ ኣብ ዝኾነሉ ሓይሊ ካብ ምጥቃም ድሕር ከም ዘይብሉን እቲ መግለጺ ሓነፂሩ أب إرترا قرصري ملكفتي كورونا فيروس لعلي 3000 بتصحو مينستر طعنا لومي أبزوص حبريتا 21 توسخت سبات كورونا فيروس كم استرخبهم قاليتو كالوت 54 حاويم كاو هوسبيتالات تفانيم ملومون اتحبريتا تقيسلو كساب لومي أبتا هاجر شوعات سبات مويتوم يوم أب جبسي أب حد فابريكا كدان زجات أم بار حوي بوحد 10 سبات قتلو أبتي أب كبابر سكتما كايرو زجات أم حدقة 10 كالوت قوسيلوم كم زلوت أبصابات كابتا هاجر حبيروم أمريكا بديمقراطيك ريبابليك كونغون موزامبيك زنقساقسو عطقات تقامتي أب مزجب أشبر تجوجلتها تسفيرة بز مسارة تبلعلتي أب كونغو زنقساقس ألاي ديمقراطيك فورس ADF زتبهال لفنتن أب موزامبيك زنقساقس الشباب تبهالو زصوع إسلاماو جوجلن مرحتو من معقب كتنبريام أب موداتا فلوت دو أفريقيا بليونير باتريس موتسب بريزيدنت كونفدريشن كوعسو أفريقيا كخونيوت بريزيدنت كاف كوينو كجلجل سنح أحمد ببلشونا تخصيصو زمن سلطانو كيوده كورد بمقدادو يوم ناب زغطلو تحسوتات كنسجر كلنا بسنبت أب كتما سنعب زركب مصنح سدتنياتات بزقات أما تنقو زي تنتصر بارع قصرنايتهم زبزح إثيوبيان زركبوا موتات كساب حز كم زي تفلت أهجراو تكال سدتنيا IOM BBC حبيرو هبتم ولده هنستوسخلو أهجراو تكال سدت IOM ولا قاق وطربت تنقو زي تفلت بارع زموتو سبات أي فلت كوني والنبر كابت بارع بهوت زوصو قصر الموتات بأمايت سو قصر كم زخون يمزحبرو كابت بارع بدحان زوص حدي إثيوبيا وسدتنيا وتهملت مصنحي سدتنيات زحلوز نبرو وتهدرات تبارع نجرنا وشتتهم سدتنيات تداقينهم لوز نبرو قزام بس دربيو يتبارع كمستل على يزحبر ناب هاجرنا ملسنايلنا ناي مقب محسام أدمان قبر نيرنا مقبنا خنبلع كقددنا فتينو نحنا خاين بلعني نايلنا مسبلنا يوم توسخت والتهدرات سويعهم ناب تتأثيرنا لوز نبرنا قزا بومبا دربيو ملنا بتي بومبا بارع تلعيلو بحاونا ديدهم زموتو بزحت سبات بعيني رئيه
ኣብቲ ውሽጢ ተኣሲርናሉ ዝነበርና ገዛ ክንደይ ሰባት ከም ዝነበርና ንፈልጥ ኢና ምክንያቱ ኣብ እዋን ንሳሕን ድራርን ንቁፅር ነርና ኢና ኣብታ ገዛ 485 እስራት ኢና ነርና ኣነ ብዘለና ሓበሬታ ኣብ ሆስፒታል ዝሕከሙ ዘለዉ ሰባት 31 ጥራዮም እቲ ገዛ ብደገ ብመፍትሕ ተዓፅዩ ስለ ዝነበረ መውፅእ ይነበረናን ናይ ዓቕሊ ፅበት ካብ ትባርዕ ንምድሓን ብኹበርታ ንሽፈን ነርና ኣነ ብወገነይ ፀገማ ኢደይን እግረይን ብሓውነ ዲደ ኣለኹ ሓላፊት ህዝባዊ ርክባት ኣብ የመን ዝርከብ ቤት ጽሕፈት ሃገራዊ ትካል ስደት IOM ኦሊቪያ ሄዶን ብሶኒ ንቢቢሲ ኣብ ዝሃበቶ ሓበሬታ መንቀል ትባርዕ ብንጹር እኳ እንተዘይተፈለጠ ብዳርባ ናይ ኢድ ቦምባ ዝተላዕለ ከም ዘይኮነ ግን ሓቢራ ነይራ ሰመዚ ጉጅለ ሕቲ ብወገኖም ኣብ ዘውፅኦ መግለጺ ናይቲ ሓደጋ ባርዕ ተሓተቲ IOM-ን ሕቡራት ሃገራትን እዮም ብምባል ኣብ ክንዲ ነቶም ስደተኛታት ክጥርዙ ምስራሕ ዝግባእ መጽለሊ ክህብዎም ነይርዎም ክብሉ ነቂፎም ኦሊቪያ ሄዶን ትማል ምሸትን ቢቢሲ ኣብ ዝሃበቶ ሓበሬታ ኸዓ ቁፅሪ ሙታት ክንደይ ምዃኖምን ጠንቂ ትባርዕ እንታይ ከም ዝኾነን ከም ዘይፈልጡ ገሊጻ ኣላ መብዛሕትኦም ኣብ ከቢድ ኩነታት እዮም ዘለዉ ሕዚ ቀዳምነት ይብናዮ ዘለና ጉዳይ እቶም በትባርዕ ዝተጎድኡ ሕክምና ንክረኽቡን ድሕነቶም ንክሕሎን እዩ ሕዚ እውን እንተኾነ ዕጫ ናይዞም ስደተኛታት እንታይ ምዃኑ ኣይንፈልጥን እቶም በትባርዕ ቆሲሎም ዘለዉ ዳግማይ ናብ ቤት ማእሰርቲ ኸይኣትዉ ንሓትት ኣለና እቶም ኣብ ሰንዓ ዝርከብ መፅንሒ ስደተኛታት ብዘጋጠመ ባርዕ ዝሞቱ ስደተኛታት ቁፅሮም ክንደይ ምዃኑ ገና ኣይፈለጥናን ጠንቂ እቲ ባርዕ እንታይ ምዃኑ እውን ብተመሳሳሊ ኣይፈለጥናዮም ዘለና እቶም ብህይወት ዝወፁን ካልኦት ስደተኛታት ነቶም ብባርዕ ዝተሓሰውን ዝሞቱን ከለልይዎምን ምስ ስድሮኦም ንከራኸብዎምን ከምኡውን እቶም በትባርዕ ዝሞቱ ብኽብሪ ንኽቕበሩ ይፀዓር ኣሎ ሓደ ኣብ ኣሜሪካ ክሰርሕ ዝጸንሐ ላዕለዋይ ኢትዮጵያዊ ዲፕሎማት ብገዛእ ፍቓዱ ካብ መዝነት ወሪዱ ንሱ ነቲ ኣብ ትግራይ ይፍጸመሎ ዝበሃል ግፍዕታት ብምቋም ካብ መዝነቱ ከም ዝወረደ ኣፍሊጡሎ ሃብቶም ወልደ ዮሃንስ ኣቶ ብርሃነ ኪዳነ ማርያም ምክትል ኣምባሳደር ኢትዮጵያ ብኣሜሪካ ኮይኑ ከገልግል ዝጸንሐ እዩ ኣብ ክፍለ ሃገር ካሊፎርኒያ ከተማ ሎስ አንጀለስ እውን ከም ፈጻሚ ጉዳያት ኮይኑ ንሓያሎ ዓመታት ሰሪሑ ነታብ ትግራይ ዝካየድ ዘሎ ዓሌት ናይ ምጽናት ኩናት ብምቅዋምን ብሰንኪ መንግስቲ ኣብ ልዕሊ ካልእ ክፋል ኢትዮጵያ ዘወርዶ ዘሎ ኩሉ ዓመፅን ዕንወትን ካብ መዝነተይ ወሪደ ኣለኹ ክብል ኣብ ዘውፅኦ መግለጺ ሓቢሩ እቲ ኣብ ዋሽንግተን ዲሲ ኣብ ዝርከብ ኤምባሲ ኢትዮጵያ ክሰርሕ ዝጸንሐ ዲፕሎማት ቀዳማይ ሚኒስትር ኢትዮጵያ አብይ አሕመድ ነቲ ሃገር ናብ ጸልመተ መንገዲ ዕንወትን ምግማዕን ይመርሓሎ ክብል ነቂፉ ከም ኩሎም እቶም እቲ ቀዳማይ ሚኒስትር ንኢትዮጵያ ናብ ብሩህ መጻኢ ክመርሓ እዩ ዝብል ተስፋ ዝነበሮም እኳ እንተኾንኩ ብሰንኪ እቲ ዝኽተሎ ዘሎ ኣንፈት ግን ጓህን ተስፋ መቁራፅን መሊኡን ይርከብ ይብል ኣቶ ብርሃነ ኣብ ዘመነ ስልጣን ቀዳማይ ሚኒስትር አብይ ላዕለዎት ሰብ ሞያ ፖለቲካውያንን ወተሃደራውያን መራሕቲ ምቕታሎም ከምኡውን ፍሉጣት ፖለቲከኛታት ምእሳሮምን ከም ዘሻቐለውን ጠቂሱ ኣብቲ ክሳብ ሕጂ ዝቕፅል ዘሎ ኩናት ብኣሽሓት ዝቑፀሩ ሰባት ከም ዝተቐትሉ ይግለጽ ኣማይት ኣሽሓት ድማ ካብ መንበሪ ገዝኦም ክፈናቐሉ ተገዲዶም እዮም ሓይልታት ኤርትራን ክልል ኣምሓራን ኣብቲ ክልል ግፍዕታት ብምፍጻም ኣብ ዕንወት ትግራይ ይሳተፉ ምህላዎም ኣብ መንጎ ዝተፈላለዩ ማሕበረሰባት ዘሎ ጽልኢ ክዓቢ ይገብሩ ኣለዉ ክብል እውን እቲ ዲፕሎማት ከሲሱ መንግስታት ኢትዮጵያን ኤርትራን ብዛዕባ ህላዊ ሰራዊት ኤርትራ ኣብ ትግራይ ዛጊት በወግዒ ኣይተኣመኑን بفدرالو منغس ኢትዮጵያ ዝተመዘዙ ሰበስልጣን ግዚያዊ ምሕዳር ትግራይ ግን በዓይኖም ወተሃደራት ኤርትራ ከም ዝረኣዩ እዮም ዝገልጹ ሕብራት ሃገራት ዝርከቦም ሓያለ ትካላት ሰብኣዊ መሰላት ኣብ ትኩናት ቅትለት ጾታዊ ዓመፅ ጭውያን ዝምታን ዝርከቦም ምግሃዝ ሰብኣዊ መሰላት ብኩሎም ኣብ ትኩናት ዝሳተፉ ዘለዉ ወገናት ከም ዝተፈጸሙ ይኸሱ እቲ ተፈጺሙ ዝበሃል ገበናትን ግፍዕታትን ብነጻ ኣካል ክጻረይ ላዕለወይቲ ኮሚሽን ሰብኣዊ መሰላት ሕብራት ሃገራት ምጽዋዕ ይዝከር ቀዳማይ ሚኒስትር ኢትዮጵያ አብይ አሕመድ በወገኑ በሰሉስ ንቤት ምክሪ ሰላም ጸጥታን ሕብረት አፍሪካ ኣብዛው መግለጺ እቶም ክስተታት መሰረት ዘይብሎም እዮም ብምባል ነጽግዎም እዩ فنونا قدم معصاونا كتابة كورونا فيروس اوكسفورد استرازينيكا حدقا مرقا دم زقادد مخانو زقلت شبت خمزي ترخبو تكال مكوصار مدحنتات حبرت اوروبا قليصلو نتكتابة زوسدو سبات دموم رقيو زبل صبصاب دحر موصو دنمارك نرويج نتكتابة دو كبلون كلوا ايطاليان اوستراليان دما كساب زصاره نغليو اون زيفانو يركب اخليلو صقاي بمقرب هبتوم ولد يوحنس مساينتهم مدلات بمدلاو كمو دما مبارك عبد الله كفل تكنيكنا تقوصاصره مسخم ممسينا نمكتالكم نمسكن صباح كنرخبينا دحن حدرو